ንሰሉስ 1 ሚያዝያ ዝተዳለወ ዕለታዊ ዜናታት ዝልኩ መጽእ ኣለኹ። ብቐዳምነት ኣርእስተ ዜና። ልኡኽ ኤርትራ መልእኽቲ ፕሬዚደንት ናብ መራሒ ሱዳን ልኢኹ። ግንባር ሓርነት ኦሮሞን ሃገራዊ ግንባር ሓርነት ኦጋዴንን ኣንጻር ፌደራላዊ ስርዓት ኣብይ ኣሕመድ ብሓባር ክቃለሳ ተሰማሚዐን። ካብ ኣሜሪካ ናብ ፓናማ ዝተሰጉ ኤርትራውያንን ኢትዮጵያውያን ዝርከብዎም ስደተኛታት ከም ዘለዉ ተገሊጹ። ኣሜሪካ ምስ ኢራን ዝተኣሳሰር እገዳ ኣብ ልዕሊ ቻይና ኣብ ኢማራት ዓረብ ዝመደበሮም ኣካላት ኣውፅያ። ዝኸበርኩም ተኸታተልቲ፣ እዘን ካልእን ዝድህስስ መደባት ዝልኩም መጽእ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ልኡኽ ኤርትራ መልእኽቲ ፕሬዚደንት ናብ መራሒ ደቡብ ሱዳን ልኢኹ። ሓላፊ ፖለቲካዊ ጉዳያት ህግደፍን ኣማኻሪ ፕሬዚደንትን ኣቶ የማነ ገብረኣብ ሎሚ ኣብ ሰዓታት ድሕሪ ቀትሪ መልእኽቲ ፕሬዚደንት ሃገር ኤርትራ ናብ ፕሬዚደንት ሳልቫኪር ማያርዲት ንምብጻሕ ጁባ ኣትዩ። ኣብ መዕርፎ ነፈርቲ ኣንደር ሴክሬታሪ ኣብ ዝበጽሓሉ ብወገን መንግስቲ ደቡብ ሱዳን ሚኒስትሪ ጉዳያት ወጻእን ሓላፊ ፖለቲካዊ ጉዳያት ሰልፊ SPLA ኣምባሳደር ሃገር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለማርያም ተቐቢሎሞ። ከም ዝፍለጥ ምክትል ፕሬዚደንት ደቡብ ሱዳን ተዓባን ደንገ መንግስቲ ኤርትራ ኣብ ጉዳይ ቅልውላው ሃገሩ ፍታሕ ከናዲ ጸዊዑ ምንባሩ ዝዝከር እዩ። ግንባር ሓርነት ኦሮሞን ሃገራዊ ግንባር ሓርነት ኦጋዴንን ኣንጻር ፌደራላዊ ስርዓት ኣብይ ኣሕመድ ብሓባር ክቃለሳ ተሰማሚዐን። ትማሊ መጋቢት 31 2025 ብመሰረት ዝወፀ መግለጺ፣ ኣብ ኢትዮጵያ ዕጥቃዊ ቃልሲ ዘካየዳ ዘለዋ ክልተ ዓበይቲ ውድባት ግንባር ሓርነት ኦሮሞን ኦነግን ሃገራዊ ግንባር ሓርነት ኦጋዴንን ኦበነግ ኣንጻር ፌደራላዊ ስርዓት ኣብይ ኣሕመድ ብሓባር ክቃለሳ ወግዓዊ ገይረን። ግንባር ሓርነት ኦሮሞ ኦነግ በቲ ኣብ 2018 ኤርትራን ኢትዮጵያን ዝተኸተመ ውዕል ሰላም መሰረት ብሽምግልና ኣስመራ ኣዲስ ኣበባ ክኣቱ እኳ እንተኸኣለ፣ ዕጥቁ ግን ክፈትሕ ፈቓደኛ ኮይኑ ኣይጸንሐን። ሃገራዊ ግንባር ሓርነት ኦጋዴን ግን ብረት ኣውሪዱ ኣብ ክልል ሶማሊ ኦጋዴን ኣትዩ ክሳብ እዚ ቀረባ እዋን ሰላማዊ ፖለቲካዊ ቃልሲ ክካየድ እኳ እንተጸንሐ፣ እቲ ኩነታት ናብ ዝገደደ መኣዝን ስለ ዝማዕበለ ናብ ዕጥቃዊ ቃልሲ ክምለስ ምቕሳቡ ኣብ እዋኑ ተገሊጹ እዩ። እዘን ክልተ ሓይልታት ወሲደንኦ ዘለዋ ስጉምቲ ምስቲ ኣብ ክልል ኣምሓራን ትግራይን ዘሎ ምዕባለታት ተደሚሩ ዕምሪ ፌደራላዊ ስርዓት ብልጽግና ኣብ ምሕጻር ተራ ክህልዎ እዩ። ብተመሳሳሊ ዜና፣ ባይቶ ወከልቲ ህዝቢ ኢትዮጵያ ኣብ ክልላት ዝጣየስ ግዝያዊ ምምሕዳር ንኽልተ ግዜ በብክልተ ዓመት ክናዋሕ ዝኽእል ኣዋጅ ኣጽዲቑ። እቲ ባይቶ ሎሚ ኣብ ዘካየዶ መበል 22 ስሩዕ ኣኼባ እዩ ነዚ ኣዋጅ ክጸድቕ ክኢሉ ዘሎ። እቲ ክሳብ ሕጂ ኣብ ስራሕ ዝነበረ ኣዋጅ ቁጽሪ 359/1995 በዚ ሓድሽ ኣዋጅ ተተኪኡ ቁጽሪ 1373/2017 ኮይኑ ጸዲቑ ኣሎ። እቲ ዝተመሓየሸ ኣዋጅ ነቲ ቅድሚ ሕጂ ስልጣን ቤት ምኽሪ ፌደሬሽን ዝነበረ ጻንሒት ክልላዊ ምምሕዳራት ናይ ምንዋሕ ሓላፍነት ኣፈ ጉባኤ ባይቶ ፌደሬሽን ዝህብ እዩ። እቲ ሎሚ ናብ ባይቶ ዝቐረበ ኣዋጅ ናይ ስልጣን ግዜኡ ዘብቅዕ ግዝያዊ ምምሕዳር ትግራይ ንተወሳኺ 2 ዓመት ከናዋሕ ዝገብር እዩ። እቲ ግዝያዊ ምምሕዳር ብ2015 ዓመተ ምህረት ብዝወፅኦ መጣየሲ ሕጊ ከም ዝተመሰረተ ይፍለጥ። እዚ ነቲ ምምሕዳር ክቐውም ዝገበረ መምርሒ ድማ ቅድሚ ኣስታት 22 ዓመታት ዝጸደቐ መንግስቲ ፌደራል ኣብ ውሽጢ ክልላት ኢዱ ንኽኣቱ ዘፍቅድ ኣዋጅ መሰረት ዝገበረ እዩ ነይሩ። እዚ ሓድሽ መመሓየሺ ኣዋጅ ድማ መንግስቲ ፌደራል ብሰለስተ ምኽንያታት ጥራሕ ኣብ ውሽጢ ክልላት ኢዱ ከእቱ ከም ዝኽእል ይድንግግ። እቲ ብቐዳምነት ዝተጠቕሰ ምኽንያት ድማ ኣብቲ ክልል ዝፍጠር ጸገም ጸጥታ ኮይኑ መንግስቲ ፌደራል ካብ ምምሕዳር እቲ ክልል ሕቶ ክቐርበሉ ይኽእል ዝብል እዩ። ብተወሳኺ ኣብቲ ክልል ግህሰት ሰብኣዊ መሰላት እንተተፈጺሙን መንግስቲ እቲ ክልል ኣብ ቁጽጽር ከውዕሎ እንተዘይክኢሉን መንግስቲ ፌደራል ጣልቃ ዘእቱን እዩ። ኣብቲ ኣዋጅ ዝተጠቕሰ ሳልሳይ ምኽንያት ከም ብዕጥቂ ዝተደገፈ ምንቅስቓስ ዓመፅ እንተልዩ እቲ ተግባር ኣብ ዝፍጸመሉ እዋን ዝኽሰት ሕገ መንግስታዊ ስርዓት ኣብ ሓደጋ ምስ ዝወድቕ እዩ። በዚ ምኽንያታት ናብ ክልላት ዝኣቱ መንግስቲ ፌደራል ላዕለዋይ ፈጻሚ ሕጊ እቲ ክልል ብምእጋድ ንመንግስቲ ፌደራል ተጸዋዒ ዝኾነ ግዝያዊ ምምሕዳር ክቐውም ይኽእል እዩ። በዚ መልክዑ ዝቐውም ግዝያዊ ምምሕዳር ድማ ልዕሊ 2 ዓመት ከም ዘይጸንሕ እቲ ኣዋጅ ይድንግግ። ባይቶ ፌዴሬሽን ዕምሪ እቲ ግዜያዊ ምምሕዳር ምንዋሕ ኣድላዪ እዩ ኢሉ እንተኣሚኑ ንኣስታት 6 ወርሒ ዝኸውን ከናውሖ ይኽእል እዩ። እቲ ሎሚ ዝጸደቐ ኣዋጅ ድማ ጻንሒት እቲ ግዜያዊ ምምሕዳር ክልተ ግዜ ንኽናዋሕ ዘኽእሎ ኮይኑ፣ እቲ ኣዋጅ ስልጣን ባይቶ ፌዴሬሽን ኣፈ ጉባኤ እቲ ፌዴሬሽን ዝሃበ ኮይኑ፣ እዚ ባይቶ ወከልቲ ህዝቢ ፌዴራል ስሩዕ ጉባኤ ኣብ ዘካየደሉ እዋን ቀሪቡ ክጸድቕ ይግባእ። ካብ ኣሜሪካ ናብ ፓናማ ዝተሰጉ ኤርትራውያን ኢትዮጵያውያንን ዝርከብዎም ስደተኛታት ከም ዘለዉ ተገሊጹ። ዓሰርተታት ኤስያውያን ኣፍሪቃውያንን ስደተኛታት ኣብ ከተማ ፓናማ ኣብ ዝርከብ ምዕሩግ ሆቴል ተዓጽዮም ብመስኮት ሓገዝ ካብ ዝልምኑ ልዕሊ ሓደ ወርሒ ኣቑጺሩ ይርከብ። ካብ ኣሜሪካ ናብ ፓናማ ተሰጒጎም ንጹር መውጽኢ መንገዲ ስኢኖም ተዓጽዮም እዮም ጸኒሖም። ፈህዋይ ኣላገርያ ዝተባህለ ሃይማኖታዊ ምንቅስቓስ ከም ዝገለጾ፣ እቶም ስደተኛታት ካብ ኤርትራ፣ ኢትዮጵያን ኢራንን፣ ኣፍጋኒስታን፣ ኔፓል፣ ፓኪስታን፣ ሶማልያ፣ ካሜሩን፣ ቻይናን ሩስያን ዝኣመሰላ ሃገራት ዝመጹ ደቂ ተባዕትዮ፣ ደቂ ኣንስትዮ፣ ህጻናትን ቆልዑን ዝርከብዎም ምዃኖም ይሕብር። እቲ ትካል ኣብዚ እዋን ን51 ካብቶም ስደተኛታት ኣብ ርእሰ ከተማ እታ ሃገር የእንግድ ኣሎ። ኣብዚ ቀረባ እዋን ካብ መንግስቲ ፓናማ ዝወጸ ኣሃዛት ከም ዘመልክቶ፣ ካብቶም ካብ ኣሜሪካ ዝተሰጉ 299 ስደተኛታት፣ እቶም 192 ናብ ሃገሮም ክምለሱ ተሰማሚዖም ኣለዉ። እቶም ናብ ሃገሮም ክኸዱ ዝተሰማምዑ ድማ ን30 መዓልታት ግዜያዊ ፍቓድ ተዋሂቦም ኣሎ። ክሳብ 60 መዓልታት እውን ከናዋሕ ዝኽእል እዩ። ሚኒስተር ጸጥታ ፓናማ ፍራንክ ኣቤሬጎ ኣብ ቀይዲ ከም ዘይኣተዉ፣ ንድሕነቶም ኣብ ግዜያዊ ቁጽጽርና ከም ዘለዉን ኣብ ትሕቲ ክትትል ትካላት ሕቡራት ሃገራት ከም ዝርከቡን ገሊጹ። ድሕሪ ሓደ ሰሙን መንግስቲ ፓናማ ካብቶም ዝተሰጉ 171 ሰባት ብፍቓዶም ናብ ሃገሮም ክምለሱ፣ ኣሜሪካ ድማ ወጻኢታት መጓዓዝያኦም ክትሽፍን ከም ዝተሰማምዑ ኣፍሊጡ። እቶም ክምለሱ ዘይተሰማምዑ ድማ ናብቲ ኣብ ኣውራጃ ዳርየን ዝርከብ መዓስከር ሳን ቪንስተ ክግዕዙ እዮም። እዚ ድማ ግዜያዊ መዕቆቢ መዓስከር ናይቶም ናብ ኣሜሪካ ክሰግሩ ዝፍትኑ ስደተኛታት ኮይኑ ዝጸንሐ እዩ። እቲ መዓስከር ካብ ርእሰ ከተማ ፓናማ መንገዲ 4 ሰዓት ርሒቑ ኣብ ወሰን ጫካ ይርከብ። ኣሜሪካ ምስ ኢራን ዝተኣሳሰር እገዳ ኣብ ልዕሊ ቻይና ኣብ ኢማራት ዓረብ ዝመደበሮም ኣካላት ኣውጺኣ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ቴህራን ጸቕጢ ንምዕባይ ኣብ ዝጽዕረሉ ዘሎ እዋን፣ ኣብ ልዕሊ ኣብ ኢራን፣ ሕቡራት ኢማራት ዓረብን ቻይናን ኣካል መርበብ ዕድጊ ኣጽዋር ኢራን እየን ኢላ ዝኸሰሰቶም ኣካላትን ውልቀ ሰባትን እገዳ ኣንቢራ። ሚኒስትር ገንዘብ ኣሜሪካ ኣብ ልዕሊ ሽዱሽተ ኣካላትን ውልቀ ሰባትን ምስ ክፍሊ ፍትሒ ብምውሃድ ኣብ ዝተወሰደ ስጉምቲ እገዳ ከም ዘንበረ ብስም ሓደ ፍሉጥ ኣፍራይ ፕሮግራም ሰብ ኣልቦ ነፈርቲ ኢራን ወኪሉ ናይ ሰብ ኣልቦ ነፋሪት ኣካላት UAV ናይ ምዕዳግ ሓላፍነት ከም ዘለዎ ከሲሱ። ጸሓፊት ገንዘብ ስኮት ቤሰንት ኣብ ዝሃቦ መግለጺ፣ ኢራን ምብጻሕ UAVን ሚሳይላትን ኣብቲ ዞባ ንዝርከቡ ወከልታታ ግብረ ሽበራውያን ንሩስያ ኣንጻር ዩክሬን ንምጥቃም ንሲቪላት ኣባላት ኣሜሪካን መሻርኽትናን ኣብ ሓደጋ ይቕጽል ኣሎ ኢሉ። ትሬዘሪ ነቲ ወታደራዊ ኢንዱስትሪያዊ ውህደት ኢራን መብዛሕትኡ ግዜ ኣብ ኢድ ወከልቲ ግብረ ሽበራውያን ሓዊሱ ምርግጋእ ዘዕኑ ተዋሳእቲ ዝወጽእ እዩ ብምባል ሚሳይላትን ልምዳዊ ኣጽዋርን ምብዝሑን ክቕጽል እዩ ኢሉ። እቲ ናይ ሰሉስ ስጉምቲ ኣብ ኢራን ዝመደበሩ ሓደ ትካል፣ ኣብ ኢራን ዝመደበሮም ክልተ ሰባትን ኣብ ቻይና ዝመደበሮም ሓደ ኣካልን ኣብ ኢማራት ዓረብ ዝመደበሮም ኣርባዕተ ትካላትን ዒላማ ከም ዝገበረ መግለጺ ካዝና ይሕብር። ትራምፕ ኣብ ልዕሊ ኢራን ዝገብሮ ዘሎ ዝለዓለ ጸቕጢ ዝብል ጎስጓስ ካብ ዝመልሶ ንደሓር፣ ቴህራን ኒኩለራዊ ኣጽዋር ንኸይተምዕብል ንምሕጋዝ ዝሰደድ ነዳዲ ናብ ዜሮ ንምውራድ ዝግበር ጻዕሪ ዘጠቓልል ንደሓር፣ ንኢራን ዝበዝሑ ኣጽዋር ኢራን ዒላማ ዝገበረ ካልኣይ ዙርያ እገዳ ምዃኑ ቤት ጽሕፈት ይገልጽ። ትራምፕ ኣብ ልዕሊ ኢራን ዝገብሮ ዘሎ ዝለዓለ ጸቕጢ ዝብል ጎስጓስ ካብ ዝመልሶ ንደሓር፣ ቴህራን ኒኩለራዊ ኣጽዋር ንኸይተማዕብል ንምሕጋዝ ሰደድ ነዳዲ ናብ ዜሮ ንምውራድ ዝግበር ጻዕሪ ዘጠቓልል ንደሓር፣ ንኢራን ዝበዝሑ ኣጽዋር ኢራን ዒላማ ዝገበረ ካልኣይ ዙርያ እገዳ ምዃኑ ቤት ጽሕፈት ካዝና ይገልጽ። ትራምፕ ኣብ ወርሒ ለካቲት ዘውጽኦ መዘክር ንኻልእ ነገራት ሓዊሱ፣ ቤሰንት ኣብ ልዕሊ ኢራን ዝለዓለ ጸቕጢ ክገብር ኣዚዙ እዩ። እዚ ድማ ኣብ ልዕሊ እቶም ዝጸንሐ እገዳ ዝጥሕሱ እገዳታትን ኣገባባትን ምትግባር ዝሓወሰ ክኸውን እንከሎ፣ ትራምፕ ትማሊ ሰንበት ቴህራን ብዛዕባ ኒኩለራዊ ፕሮግራም ምስ ዋሽንግተን ኣብ ስምምዕ እንተዘይበጺሓ፣ ንኢራን ከቢድ ዝኾነ መጥቃዕቲ ከም ዝፍንወላን ካልኣዊ ቀረጽን ከም ዝብይነላን ኣፈራሪሕዋ ይርከብ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።